ሰላም ሰላም ክቡራት ኣሕዋተይ፣ ከመይ ኣለኹም? ከመይ ውዒልኩም? ከምቲ ብለኩም ጸናሕኩ፣ ንሕና ብሰራሕታ ንውረር ኣለና። ሕጂ ጥራሕ ብተጋሩ ኾና ንውረር ዘለና። ኣብዚ እዋን ኣምሓራ ከማን ይዛረቡ ኣለዉ። ፋኖ በዓል ዶክተር ኣብይ እቶም፣ ማለት እቶም ምሁራን፣ እቶም ኣምሓራ፣ እቶም ኦሮሞ ኣብቲ ስልጣን ዘለዉ በዓል ዶክተር ኣብይ ይነግሩኹም ኣለዉ። በቃ ንሕና ባሕሪ ካብ ቀደም ካብ ጥንቲ ናትና እዩ። ካብ ግዜ ራስ ኣሉላ በቃ ምስ ተጋሩ ባዕሉ ወገን ይወስድ ኣሎ። ሕጂ ሰላም ሰላም ኩላትኩም ትኣትዉ ዘለኹም፣ ሼር ሼር ታፕ ታፕ። ሕጂ ኢትዮጵያውያን ብሓፈሻ በቃ ነታ ባሕሪ ጠሚቶም ኣለዉ። ከምዚ በዓል ኣዱሊስ ሕጂ ንህለኩም ኣብዚ ኣዱሊስ ብሪጌድ ንሓመዱ ሓውና፣ ሕጂ ክርዳእካ ኣለዎ ንዓኻ፣ እስኻ ወይ ንኤርትራ ኢልካ ደው ትብል፣ ከም ኤርትራዊ ኮይንካ ነታ ሃገርካ ኢልካ ትቃለስ፣ ወይ ከዓ ምስቶም ኢትዮጵያውያን ኮይንካ በቃ ከምቲ ትገብሮ ዘለካ ትቐጽል ማለት እዩ። ስለምንታይ ሃገር ሃገር እያ። ሃገር ስኢላ ብቁማር ኣይኮነትን መፅያ። ብዙሕ ደም ይፈሲሱላ ንኤርትራ፣ ኩላትና ንፈልጦ ኢና እቲ ታሪክ። ኣነ ከማን ማለት ኣብዚ ኣብ ኩላኻ ትረኽቦ። ሕጂ እቲ ሓቂ እሱ እዩ። እቲ ሃገር ስኢላ ኣይኮነትን መፅያ። ሎማዓንቲ ንሪኦም ኣለና። በዓል እዚ ዶክተር ኣብይ፣ ብዙሓት ምሁራን ናይ ኢትዮጵያ ኣብ ቀደም ከምኡ ይብሉ ነይሮም። አንድነት ምስ ኤርትራ ሓንቲ ሃገር ክንሰርሕ ኢና ገለ ኢሉ ብዙሕ ጎስጋስ እዩ ነይሩ ቀደም። ሕጂ ከዓ ንሕና ንሓስብ ነርና ጥራሕ እቲኦም ተጋሩ እዮም ንዓና ብሰላሕታ ወሩና ኣለዉ። ግን ከምቲ ሪኦ ዘለና ከማን እቶም ኣምሓሩ እቶም ፋኖ እሶም ከማን ንኤርትራ ይደልይዋ እዮም። ንዓይ ከዓ ኩሉ ሓደ እዩ ተረዲእኩም። ብደገ ዝመፅእ ሓይሊ ነቲ ሃገር ክገዝኣ ዝደሊ፣ ነቲ ባሕሪ ዝደልዮ ኩሉ ክጓሓፍ ኣለዎ ማለት እቲ ሃገር ኤርትራ ንኤርትራውያን ክኸውን ዘለዋ። ከም ጀርመን ሕጂ ኣነ ጀርመን ይነብረላ ዘለኹ፣ ጀርመን ንጀርመናውያን እያ፣ እንግሊዝ ንእንግሊዛውያን እያ። ተረዲእኩም? ኩሉ እቲ ሃገራት ማለት ናቱ ዋና ኣለዎ። ሰላም ወዲ ሓወቦይ፣ ኩላትኩም ሰላም ተሂልኩም ታፕ ታፕ ሼር ኣብልዋ እታ ቪድዮ። ክዛረብ ዝደሊ ሰብ ከዓ ክዛረብ ክእል እዩ። ኣለዉ ሰባት ድውሉ ዘለዉ። ሕጂ ማለት ብርቱዕ ግዜ እዩ። ኣብዚ እዋን ሕጂ ንሕና ዘለናዮ፣ ብሓንሳብ ክንተሓባበር ኣለና። ኤርትራውያን ኩላትና ናብ ሓደ ክንመጽእ ኣለና። በቲ ሓደ ወገን ብሰራሕታ ተጋሩ 2-3 ዓመት ይወሩና ኣለዉ። በቲ ካልኣይ ወገን ከዓ ሕጂ ኣምሓሩ ነቲ ነገር ይኣትውዎ ኣለዉ። እሶም ከዓ at the end of the day ኩሎም ኢትዮጵያውያን ስለ ዝኾኑ፣ ሓደ መዓልቲ ናይ ግድን ብሓንሳብ ኮይኖም ከዓ ብሓንሳብ ክሰርሑ እዮም። እሶም ኢትዮጵያውያን እዮም፣ ተረዲእኩም? ንሕና ኤርትራውያን ኢና። እሱ ኢና ንሕና ንብለኩም ዝነበርና ከዓ ነዊሕ ግዜ፣ ብፍላይ ነቶም ብሪጌድ ናይ ሓመዱ፣ ትግራይ ትግርኝ ትብሉ፣ ኣውረጃውያን፣ ዓለታውያን ዘለኹም፣ ብዙሓት ወግነት ዘለኩም ሰባት፣ ንሕና ኤርትራውያን ኢና፣ ንሶም ኢትዮጵያውያን እዮም። ንስኹም ትብሉ ንሕና ምስ ተጋሩ ኮይና፣ ንእስያስ ከውድኦ ኢና፣ ምስ ወያነ ኮይና፣ ምስ ህወሓት ኮይና ኢልኩም ብዙሕ ትዛረቡ ነርኩም 2-3 ዓመት። ግን at the end of the day እቲኦም ኢትዮጵያውያን ኣሕዋት እዮም። እሶም እዮም ሓደ፣ እሶም እዮም ቀራረቡ። ተረዲእኩም? እቶም ትግራይ ትግርኝ ትብሉ ሰባት ክርዳእኩም ኣለዎ። እቶም ተጋሩ ካብ ኤርትራውያን ነቶም ተጋሩ ኣምሓሩ እዮም ቀርብዎም። በቲ መበቆል፣ በቲ ትውልዲ፣ ብገለ ኩሉ ተሪእናዮ፣ እሶም እዮም ኣሕዋቶም። እሱም ጌጋ ርድኢት ሒዝኩም ኣለኹም። እቶም ናትኩም ምሁራን፣ እቶም ናትኩም መምህር፣ እቶም ናትኩም ሊስትሮ ይጋገዩ ኣለዉ። ይሕስዉ እዮም ዘለዉ። ተረዲእኩም? እሶም ንዓኹም ብልኹም ኩላትና ኣብ ትግራይ ኢና መፂና፣ ኩላትና ተጋሩ ኢና። ሓሶት። እሶም እዮም ቀራረቡ፣ እሶም እዮም ይዋለዱ። እቶም ኣምሓሩ ምስቶም ተጋሩ ቤተሰብ እዮም፣ መዋስብቲ እዮም፣ ኣሕዋት እዮም። ኣነ ብዙሓት ኣምሓሩ ፈልጥ ምስ ተጋሩ ዝወለዱ፣ ተጋሩ ፈልጥ ምስ ኣምሓሩ ዝወለዱ ብዙሓት ፈልጥ ቀረባ ማለት። ሕጂ ንስኹም እዞም ናትኩም ሊስትሮ፣ እዞም ናትኩም መምህር ሰሚዕኹም ንዓና ከትፍኡና የብልኩም። ንዓና ኤርትራውያን ንሕና ንሃገርና ስለ ዝነፍቅር ንዛረብ ኣለና። ንሕና ንነግረኩም ኣለና። ንሕና ንሕብረኩም ኣለና። ብሪጌድ ንሓመዱ፣ ትግራይ ትግርኒ፣ ኣጋዝያን፣ 50 ውድብ ኣለኩም ንስኹም፣ ኤሪሳት፣ እዞም ኩሎም ዓባይ ትግራይ ትብሉ። ስምዑኒ ንዓይ፣ ኣነ ነግረኩም ኣለኹ። ፕሊዝ። ንሕና ኤርትራውያን ናይ ባዕልና መበቆል ኣለና፣ ናይ ባዕልና መንነት፣ በለው ከለው፣ ቤጃ፣ ንግስነት ቤጃ፣ ማለት ብዙሕ ህዝቢ ካብኡ እዩ። ካብኡ ኢና ንሕና መፂና። ንሕና በለው ከለው ኢና። እሶም ሃ ኩሎም ኣሕዋት እዮም፣ ተረዲእኩም? እሶም ሃ ኩሎም እቶም ኢትዮጵያውያን ይፋለጡ እዮም። ሕጂ ንህለኩም ሓደ ኢትዮጵያዊ ጸርፈኒ ኣሎ። ኢትዮጵያዊ ንጉዕፎ ኣለና ነዚ እስኪ፣ እንታይ እዩ ሕሙም። ሕጂ እዞም ኢትዮጵያውያን ኣብዚ ሃማ መፂኦም ክጸርፉኒ እዮም፣ ክርብሹኒ እዮም። ፈሊጦም ሰማያዊት ባንዴራ ገብሩ፣ ፈሊጦም ገለ ይገብሩ። ወያነ እዮም ንጀብሃ ኣጥፊኦማ። ወያነ ተጋሩ እሶም እዮም ንጀብሃ ኣጥፊኦማ። መጀመርታ ትፈልጥዎ ዘለኩም እዞም ሰማያዊት ባንዴራ ጠቕሊልኩም ትጓዓዙ ዘለኹም ሰባት፣ ቅድሚ ፍርቂ ዓመት፣ ቀይሕን ብጫን ባንዴራ ሒዝኩም ይዘሉ ነርኩም ርኢናኩም። ሎማዓንቲ ሰማያዊት ሒዝኩም፣ ባንዴራ እዩ ዘለኹም፣ ሰማያዊት ባንዴራ ሒዝኩም። እስኹም ታሪኽ ተምሃርዎ። ክንፀራረፍ የብልናን፣ ክንከባበር ኣለና። ነንሕድና እቲ ሓደ ነቲ ሓደ ከንቅሖ ኣለዎ። ኣነ ካባኻ ንላዕሊ ፈልጥ ኮይነ ኣነ ንዓኻ ነግረካ። ኣነ የመርሕ። ፈቲኻ ጸሊኻ። እስኻ ካባይ ንላዕሊ ትፈልጥ ኮይንካ እስኻ ትመርሕ። ኣነ ስዕበካ፣ ፈትየ ጸሊአ። ኣብኡ ክንኣምን ክእል ኣለና፣ ኣንቱም ሰባት። ኣነ ኣስመራ መጺአ፣ ኣነ ወዲ ኣስመራ፣ ኣነ ይመርሕ። ኣነ ካብ ከረን መጺአ፣ ኣነ ካብ ባጽዕ መጺአ፣ ኣነ ይመርሕ። ኣነ ካብ ባረንቱ መጺአ፣ ኣነ ካብ ቲምቡክቱ መጺአ፣ ኣነ ይመርሕ። ከምኡ ዝበሃል ነገር የለን። ሓደ ከማን ካብ መወዳእታ ገተር ዝመጸ ካባይ ንላዕሊ ዝፈልጥ ኮይኑ ንዑ የስዕቦ ኣነ። እዚ ወዲ መቐለ እዩ፣ እዚ ወዲ ኣስመራ እዩ፣ እዚ ካብ ዓቢ ከተማ መጺኡ፣ ከምኡ ዝበሃል ነገር የለን። ኣነ ኣብ ጀርመን ምዕቡል ሃገር ተወሊደ፣ ዓቢ ምዕቡል ዓቢ ከተማ እየ ኣነ ተወሊደ። ተረዲኩም? 3 ሚልዮን ህዝቢ ዘለዋ ከተማ እየ ኣነ ተወሊደ። ሙሉእ ህዝቢ ኤርትራ ዘለዋ ከተማ እየ ኣነ ተወሊደ። ኤርትራ ብምልእታ 3 ሚልዮን ህዝቢ ኣለዋ። በርሊን ኣነ ተወለድኩሉ ከተማ ከዓ ዳርጋ 4 ሚልዮን ህዝቢ ኣለዎ በርሊን። እታ ከተማ ኣነ ዝተወለድኩላ በርሊን ክንዲ እቲ ሙሉእ ህዝቢ ናይ ኤርትራ ነብረላ ዘሎ ሃገር፣ ኣብታ ከተማ ኣነ ዝተወለድኩላ ኣብኡ ከም ህዝቢ ይነብር። ኣነ ኸዓ ከምዚ ኢለ ክምካሕ ገለ፣ ኣነ ኣብዚ ተወሊደ ምዕቡለ ገለ ይብልን እየ። ስለምንታይ ኩሉ ሻዕ ትሑት ክትብል ኣለካ። እቲ ትሕት ዝብል ኣምላኽ ንዑ እዩ ዝሕግዞ። ከም ሓሳብ ክህበኩም ንዓኹም ማለት። ሕጂ ንስኹም ብወግንነት፣ ብዓሌታውነት፣ ብገለ ኢኹም ተወዲብኩም ዘለኹም ኤርትራውያን። ነዚ ንሕና ክባታትኖ ደሊና ኣለና። ተረዲኩም? ንሕና በዚ ኤርትራዊ ማለት ኤርትራውነት፣ በቲ ሃገር ኤርትራ ኢና ክንጥርነፍ ዘለና። ኤርትራዊ መሲልና ኢና ክንዘራረብ ዘለና። ሓደ ኣምሓራ ኮይኑ ይመጻካ፣ እቲ ሓደ ትግራዋይ ኢሉ ይመጻካ፣ እንታይ እቲ ሽግርኩም? ስለምንታይ ንስኹም ነብስኹም መሲልኩም ዘይትጓዓዙ? እሲ ንዓይ ዝገርመኒ፣ ኩሉ ሰብ ኣብዚ ዓለም ነብሱ መሲሉ እዩ ዝጓዓዝ። ንስኹም ግን ሓንሳብ ናይ ትግራይ ባንዴራ ሕዙ፣ ሓንሳብ ናይ ጀብሃ ባንዴራ ሕዙ፣ ሓንሳብ ናይ ቱርካይ ባንዴራ ሕዙ፣ ሓንሳብ ናይ ጃፓን ባንዴራ ትሕዙ፣ ሓንሳብ ናይ ፓለስቲን፣ ሓንሳብ ናይ እስራኤል። እንታይ ጸገምኩም? ኣብ ኤርትራ ትምህርቲ የለን፣ ቤት ትምህርቲ የለን፣ ኢንተርነት የለን። እሱ እቲ ሽግር። ኩሉ ሰብ በቲ ናቱ እዩ ይምካሕ፣ በቲ ናቱ እዩ ዝሕጎስ። ኣነ ከምኡ ይፈልጦ፣ ናቱ ባንዴራ እዩ ዝጓዓዝ ሰብ። ሕጂ ኤርትራ ኣብ ናይ ዓለም ኩዕሶ ናይ ዓለም ኣሎ ጻወትዎ። ኩላትና ታፕ ታፕ ሼር ፕሊዝ ክቡራት ኣሕዋተይ ኣብጽሑሎም እስኪ ነዚኦም ኣውራጃውያን፣ ዓሌታውያን። በዓል ዓድጊ ድራር ኣሎ ሓደ ስኢሉ ኣውራጃዊ ረሳሕ። በቃ ሙሉ መዓልቲ ንሓማሴን ምስ ኣከለጉዛይ ክበኣሶም ዝፍትን ኣለዉ። በቃ እዚኦም ኣረግቶት ሰባት እሶም እዮም ንዓና ብቱን ረጉሽና ዘለዉ። በቃ እሶም ዕድመ ደፊኦም እዮም፣ ቀሪቦም እዮም። በቃ ቁርባን ይጽብዮም ዘሎ። በዓል ጆን ብላክ፣ በዓል እዚ ኣርጊት ድራር፣ በዓል እዚኦም በቃ እሶም ቁርባን በቃ ግዜኦም ሓሊፉ እዩ። እዞም ኣብ መሬት ወሪዶም ኣይቃለሱን እዮም፣ ወዲኦም እዮም። በቃ ኢዶም ሂቦም እዮም። ተረዲኩም? ዳሕራይ እቶም ወሊዶም ዘለዉ በዓል እዚ ሊስትሮ ናይቲ ታሽሙ ዘሎ ሓደ ሊስትሮ ኣሎ ዝመርሓኩም። እሶም ከማን ኣይወርዱን እዮም። ሓሙሽተ ሽዱሽተ ቆልዑት ወሊዶም ናበይ ክወርዱ? ናበይ ክወርዱ? ካምቱ ብሪጋድ ንሓመዱ ጽሕፈት፣ እስኹም ወላ ሓንቲ እንታይ ኢኹም ብሪጋድ ንሓመዱ? እስኪ ሓቂ ንዛረብ። ብስምዒት ዝተበገስኩም መንእሰያት፣ መትሓዚ ዘይብልኩም፣ ሓንሳብ ተጋሩ ኢኹም፣ ሓንሳብ ጀብሃኹም፣ እቲ ናትኩም መርገጺ ይርዳእካኒ። ጀብሃ ብተጋሩ እያ ጠፊኣ። ተጋሩ ወያነ እዮም ኣጥፊኦማ ንጀብሃ። ከመይ ጌርካ ንስኻ ሕጂ ሓንሳብ ናይ ትግራይ ባንዴራ ትሕዝ፣ ሓንሳብ ናይ ጀብሃ ባንዴራ ትሕዝ? ዘይከውን። እዚ ከምዚ በቃ፣ ሓንሳብ ኣብ ደገ ትድቅስ፣ ሓንሳብ ከዓ ኣብ በረኻ ትድቅስ። ሓንሳብ ጽርግያ ትድቅስ፣ ሓንሳብ ከዓ ኣብ በረኻ ትድቅስ። ዘይከውን። ሕጂ እዛ ጀብሃ ባንዴራ ምስ ናይ ትግራይ ባንዴራ ወላ ሓንቲ ተኣሳሰር ነገር የብላን። እታ ጀብሃ ብሰንኪ ተጋሩ እያ ጠፊኣ። ብልቢ ንሀለኩም እዚ ሪያሊቲ መጺኡ ስሓቕ ኣሎ፣ ግን እቲ ሓቂ እሱ እዩ። ጀብሃ እቶም ሓቀኛ ጀብሃ ፈልጦ እዮም ናቶም ታሪኽ። ጀብሃ ንበይና ምስ ሻዕብያ ክገጥም ከኣለት፣ ምስ ዓረታ ከማን ንሻዕብያ። ንኢሳያስን ኮ፣ ኢሳያስ ኣብኦም እዩ ኣትዩ፣ ሽዑ ብሰላሕታ ወሪርዎም። ሻዕብያ ፈጢርዋ ንጀብሃ ክወርራ ጀሚሩ። ሽዑ መን እዮም ሓጊዞሞ? ተጋሩ እዮም ሓጊዞሞ። ሎማዓንቲ ንስኹም ንሕና ተጋሩ ኢና ትብሉ ኣለኹም። ሽዑ ንስኹም ኣጥፊእኹማ ንጀብሃ። በዓል እዚ ሪያሊቲ ኢንተርቴይንመንት፣ እዚ ዕቡድ ከልቢ ናይ ሆላንድ ዘሎ እዚ ድርባይ ኣብ ቤተክርስትያን ከይዱ ንኣንስቲ ዝሃርም። ምስዚኦም ደናቁር ኣነ ከመይ ገይረ ምስዚኦም ሰባት ኣነ ክጓዓዝ? ክእሰር ኣነ ይደልን እየ። ጀርመናውያን፣ ሆላንድ እሱ ዘለዎ ሃገር ምዕቡላት እዮም፣ ምሁራን እዮም እዚኦም። እሶም ንባዕሎም ክንደይ ተቃሊሶም፣ ክንደይ ሳውራ እዮም ገይሮም ዓዶም ነዚ በፂሖሞ ነዚ ደረጃ። እሶም ግን ኣብ ውሽጢ ዓዶም እዮም፣ ኣብ መሬቶም እዮም ገይሮሞ። ኣብ ውሽጢ ዓዶም። እዚኦም ግን ኣብ ደገ ኮይኖም ቢራ ሰትዮም፣ ኣብቲ ሆላንድ ሓሺሽ ስሒቦም፣ በትሪ ሒዞም፣ እምኒ ሒዞም ንፖሊስ ይሃርሙ። በቃ ንሕና ንፅረፍ ንዋረድ ኣለና። ሙሉእ ዓለም ተፈንፊንና ኢና። ከምዚ በቃ ዘይጠቕሙ ሰባት ነንሒዶም ዝተሃራርሙ፣ ኣንስቲ ዝሃርሙን ዓበይቲ ዝሃርሙን ናእሽቱ ዝሃርሙ፣ ከምኡ ኢና ተፈሊጥና ንሕና። ሕጂ ሃ ብልዕሊ ኩሉ ሃ እዚ ደንቆሮ ሃ ከይዱ፣ ኣብ ቤተ ክርስቲያን ከይዱ ሃ ሪኹሞ ኹም ኩልሃትኩም። ባዕሉ ሃ ይዝርግሖ። ከምዚ ጅግንነት ዝገበረ፣ በቃ ከምዚ ዓቢ ታሪክ ዝጸሓፈ፣ ከም ሓደ መንካዕ፣ በቃ ከም ሙሴ ተስፋ ሚካኤል፣ ሽም ክሕዝ ምእንቲ፣ ነዚኦም ሃ ዕሱባት ኣውረጃውያን ወግንነት ዝኸዱ ሰባት በቃ ንዖም ሒዙ፣ ኩሎም በቃ ንዑ ሼር ገይሮሞ፣ በቃ እቲ ናቶም ድንቁርና እዮም ንዓ ሪኦምኒ። ብጣዕሚ ኢና ሓዚነ፣ ብጣዕሚ። ብጣዕሚ እየ ጉህየ። ማዕረ ክንደይ እቲ ዕንጅልና ኣብቲ ናትና ሃገርና ኣትዩ ዘሎ፣ እቲ መንእሰይ ማዕረ ክንደይ ተጎዲኡ ዘሎ፣ በቃ ብሰኣን ትምህርቲ፣ ኣብ ኤርትራ ትምህርቲ ዘይነበሮ ሓደ፣ ኣብዚ መጺኦም እቶም ኣብ ሆላንድ ዘለዉ፣ ብፍላይ ኩሎም፣ ምስቲ ሊስትሮ ዘለዉ፣ ብሓሺሽን መስተን እዮም ዝነብሩ። ትሪእዎም ላይፍ ወፂኦም ሃማን ሎማዓንቲ ሰዓት 6 ድቃስ ኣቢኒ ነይሩ። ሰዓት 5:36፣ ክልተ ሰለስተ ካብኦም፣ ካብዚኦም፣ ጉጅለ ሓሺሽ ኣብኡ ሪኦም ላይፍ ወፂኦም ሰሂሮም በቃ ሃሚሮም ስዕስዑ ንበይኖም ተፀሊሎም እዮም። በቃ ኣንፈት ስሒቶም ኣለዉ። እቲኦም ንዖም ዝመርሕዎም ገንዘብ ይእክቡ ኣለዉ። ገንዘብ ይእክቡ፣ ገንዘብ ይእክቡ። ካብ ወያነ ገንዘብ ይቅበሉ፣ ካብ ህወሓት ገንዘብ ይቅበሉ። ጎፉንሚ ይብሉ፣ በቃ ንብሪጋዴር ንሓመዱ ኢሎም ገንዘብ ይእክቡ፣ ባዕሎም ኣብ ጅቦኦም ይእትዎ። በቃ፣ ሓድሽ ክዳን ይገዝኡ፣ ሓድሽ ማኪና ይገዝኡ፣ ደቆም ጽቡቕ መግቢ ይህብዎም። በቃ እቶም መንእሰያት ወላ ሓንቲ ገንዘብ የብሎምን፣ ክሳስ መሊኦም፣ ዝክፈል ኣለዎም ብዙሕ ዕዳ ርኦም ትም ኢሎም ሕጂ ኩሎም ጠፊኦም ፋሕፋሕ ኢሎም በቃ የለን። ኣይከውንን እያ በቃ። ከምዚ ኢልካ ሰውራ የለ፣ ኣይትከውንን እያ በቃ። እቶም ሰባት ከምዚ ኢልካ ሰውራ የለን። ረእዮም ፓለስቲና ኣብ ባይታ ከምዚ ሪያሊ ኤንተርቴይንመንት ኣይኮነን ኢልካ ቤተ ክርስቲያን ከይድካ ንኣንስቲ ትሃርም በቃ። ፓለስቲና ረእዎም ፓለስቲን በቃ ኣብ ባይታ ቃልሱ ኣለዉ እዞም ሰባት ኣብ ባይታ። ተረዲእኩም? እዚኦም ግን ኣብ ባይታ ይቃለሱ ኣይደልን እዮም። በቃ ተሓቲቶም እዮም ንዑ ውረዱ ተባሂሎም እምቢ ኢሎም። ንሕና በቃ ኣብ ስደት ብዩቲዩብ ሶሻል ሚድያ ኢና ንሰርሕ ኢሎም። ንሕና ሳይበር ዎር ኢና ንገብር፣ ናይ ሶሻል ሚድያ ሳውራ ብሶሻል ሚድያ ንሕና መጀመርታ እቶም መጀመርታ ሃገር ኢና ንሕና ብሶሻል ሚድያ ሳውራ ዝገበርና፣ ከምኡ ኢና ንክፍለጥ ንደሊ ኢሎም ተዛሪቦም እዮም እዞም ሰባት። ሙሉእ ዓለም ሰሚዕዎም እዩ። እዚ ኸ ኣይትኸውንን እያ፣ በቃ ኣይትኸውንን እያ። ንገሮ ነቲ ሊስትሮ ኣይትኸውንን እያ። ትኸውን እያ። ከምዚ ኢልካ ሳውራ የለን፣ ኣይነበረን፣ ብሕጂ ኸ ኣይመጽእን እዩ። ንስኹም ኣይገብርዎን ኢኹም። መን ኢኹም ንስኹም ብሳይበር ዎር ትዕወቱ? መን ኢኹም ንስኹም ብሶሻል ሚድያ ሰውራ ትገብሩ? መን ኢኹም ንስኹም? ካበይ ኢኹም መጺኹም? ንስኹም ኤልየን ዲኹም? ሱፐር ፓወር ኣለኩም ንስኹም? ለፍሊፍኩም ኣብዚ ዩቲዩብ ሰውራ ክትገብሩ? እምባ፣ ኤርትራ ስኢላ ኮነትን መጽያ፣ ብዩቲዩብ ኮነትን ኤርትራ መጽያ፣ ብፌስቡክ ኣይኮነትን መጽያ ኤርትራ። ሓሺሽ ስሒብካ ኣብ ፌስቡክ ትዕንድር ከለኻ፣ መስተ ሰቲኻ ብበትሪ ንፖሊስ ክትሃርም ከለኻ፣ ግን ክትእሰር ኢኻ ሽዑ። ትኸፍል ኣለካ፣ በቃ፣ ክፈል ኣለካ፣ ዕዳ ትኸፍል፣ መጻዕቲ ትኸፍል። ባዕልኻ ካብ ጁባኻ ትኸፍሎ። ወላ ሓደ ይከፍለልካኒ። እዚ ገንዘብ ዝዋጽእ ዘሎ ንብሪጋድ ንሓመዱ፣ ነቲኦም ኣብ እስራኤል ገለ ዶ ባዕሎም ኣብ ጅቦም እዮም ዝእትዎ። ንዓኹም ይህብውን እዮም፣ ቅርሺ ይህብውን እዮም። ቁሩብ ክህብዎም እዮም ገንዘብ ንጣይጣ ክትስንኩቱ፣ ቁሩብ ንሽሮ ስጋ ከቢድ ክኸውን እዩ። ሽሮ ግን ብዙሕ ትገዝእኩም፣ ሽሮ ክሰዱልኩም እዮም፣ በርበረ፣ እቲ በቃ ካብኡ 20 ኪሎ፣ 30 ኪሎ ትበልዑ፣ ትሰትዩ፣ በቃ ካብኡ ስዋ ትሰትዩ፣ መስተ ትሰትዩ፣ እቲ ነገር ተዓጽዩ። ሽዑ ሓድሽ መጺኦም ክብልኹም እዮም፣ ናብዚ ከይድኩም ዝግበሩ፣ በዚ ከይድኩም ንፖሊስ ናይ እስራኤል ህረምዎም፣ በዚ ከይድኩም ንፖሊስ፣ እስካብ መዓስ ኣንቱም ሰባት? እስካብ መዓስ ፖሊስ ክትሃርሙ ደሊኦም ኣለኹም? ንጸዓዱ ፖሊስ ክትነግሩና እስካብ መዓስ? እንታይ እቲ ዕላማ? ንፖሊስ ሃሪምካ ናይ ኣሜሪካ፣ ንፖሊስ ሃሪምካ ናይ ጀርመን፣ ንፖሊስ ሃሪምካ ናይ ሆላንድ፣ ናይ ስዊድን እንታይ ኢኻ ትረክብ? እንታይ ሽዑ ንስኻ ሓላፊ ክትኸውን ናይ ኤርትራ? ኣንቱም ሰባት፣ ንሕና ነግረኩም ኣለና። ንሕና ስቕ ተይልና፣ ትም ተይልና፣ ልቢ ገይርና ኢና ስቕ ኢልና ዘለና። ግን ኣብቲ ሓቂ ተመጺና፣ በቲ ንሕና ንፈልጦ፣ በቲ ኣነ ኣብ ስደት ስለ ዝተወለድኩ፣ እቲ ሕጊ ስለ ዝፈልጦ፣ ንዓኹም ከቢድ ግዜ ክመጻኩም እዩ። ኣነ ነግረኩም፣ no more drugs። ብራቮ፣ ዝጽሕፍ ዘለኻ፣ no more drugs። ሓደ መጀመርታ እዞም መንእሰያት ውጹ ካብቲ ድራግስ። ረእይዎ፣ እሱ ሃማን ብሪጋድ ንሓመዱ ይመስል፣ ግን ይብለኩም ኣሎ ባዕሉ እሱ ሃማን፣ no more drugs። ሓደ መስተን ወልፍን ግደፍዎ። ሽዑ በትሪን እምንን ሃማን ክገድፍዎ ኢኹም። ሓደ ዓሻይ በትሪ እምኒ ዝቃለስ፣ ሰብኣይ ብካላሽን ይቃለስ። ብካላሽን። ንስኹም በትሪ እምኒ፣ ዓሻይ በትሪ እምኒ ዝቃለስ ክነግረኩም። ሙሉእ ዓለም ማለት። እቲ ዱም ዘይተምሃረ ዓሻ በቃ ዓቕሚ ዘይብሉ በትሪ እምኒ ውግእ ገብር። ዓቕሚ ስለ ዘይብሉ። ልክዕ ግን ልክዕ ሳውራ ብካላሽን እዩ። ካላሽን እዩ። ብካላሽን ግን ኣብ ስደት ኣይሰርሕን፣ ኣብ ሆላንድ ኣይሰርሕን እዩ፣ ኣብ ጀርመን ኣይሰርሕን እዩ። ስለምንታይ? ብርቱዕ ሕጊ ስለ ዘሎ ኣብዚ ዓድታት ብርቱዕ ሕጊ ኣሎ። ንስኹም ርእስኩም ኣድኒንኩም ኣብዚ ሃገር ትነብር ዘለኹም ከምኡ ኢልኩም ሃቀጽሉ። ጸዓዱ ሓያላት እዮም። ንዓኹም ኣነ ነግረኩም ኣለኩ፣ ክስተርኹም እዮም። ሕጊ ሃማን ተደልዮም መንግስቲ ጀርመን ሓንቲ ፍልይቲ ሕጊ ንኤርትራውያን ክትወጽእ ክእል እያ ተደልያ። ኤርትራዊ ዝበሃል ሰብ ብኣቡን ኣዲኡን ወይ ብኣቡ ኤርትራዊ ዝኾነ ካብዛ ዓዲ ክስጎግ ኣለዎ ኢሎም ሕጊ ከውፅኡ ክእሉ እዮም ተደልዮም ጀርመን። እዚ ዓድኹም ኣይኮነን። እዚ ዓዲ ናይ ጀርመናውያን እዩ። ዓዲ ናይ ሆለንዳ፣ ዓዲ ናይ ስዊደን፣ ናይቶም ጻዕዳ ዓዶም እዩ። ስነ ስርዓት ጌርኩም ኣብ ሰሪሕኩም፣ በሊዕኹም፣ ኮፍ ኢልኩም፣ ቀረጽ ከፊልኩም ትነብር ተደሊኹም፣ you welcome። ክንርብሽ ኢና፣ ክንዕንድር ኢና፣ ብበትሪ ብእምሊ ሊስትሮ ዝበለና ክንገብር ኢና፣ እቲ ሓደ ዝበለና ክንገብር ኢና፣ ዩቱበራ ዝብሉና ክገብሮ ኢና ተይልኩም ከዓ ኩላሃትኩም ብነፋሪት ብኤር ናብ ዓድኹም ኤርትራ ሄድኩም ሽዑ ኣብኡ በርገር ንሓመዱ ዶ፣ ትግራይ ትስዕር ገለ ዶ ዓባይ ትግራይ ኢልኩም ኣብኡ ተዛረቡ ኣብ ኤርትራ። ክንርእየኩም ንሕና ኸ ኣብዚ እንታይ ትገብሩ ሽዑ እንታይ ተፍርይኹም ኣብኡ ሄድኩም ወላ ሓንቲ ዘረባ የለን ትም ስቕ። ስለዚ ተማሃሩ ካብ ዋዜማ፣ ካብቶም ብዙሓት ተኣሲሮም ዘለዉ፣ ሕጂ ብዙሓት ኣብ ዕዳ ኣትዮም ዘለዉ፣ ጸገማት ኣትዮም ዘለዉ፣ ይሕባእ ኣሎ፣ ይሽፈን ኣሎ። ጠባይ ናይ ኤርትራውያን ከምኡ እንድዩ፣ ኩሉ ሻዕ እቲ ሓቂ ትሽፍኖ። ሕጂ ካብ ብሪጌድ ንሓመዱ 10 ተተኣሲሮም ወላ ሓደ ይነግረካኒ። ኣይዛረቡኻን እዮም፣ ሱቕ እዮም ብሉ ፈሊጦም፣ ሱቕ። ወላ ሓደ ተኣሰረን ብሉኻ። 10 እናተኣሰሩ፣ ሕሰቡ እስኪ። ኤርትራውያን ከምኡ ጸገም ኣለዎም፣ ኣብቲ ሓቂ ደው የብልን እዮም፣ ይሕስቡ። ሓሲኻ ዝመጽእ ለውጢ የለን። ለኽበጥ በጥ ግደፍዎ፣ ፕሊዝ። ንሕና እቲ ሕጊ ስለ ዝንፈልጦ ኢና ንዛረብ ዘለና። ኣነ ስለ ዝፈልጦ እየ ይዛረብ ዘለኹ። ማእሰርቲ ስለ ዝፈልጦ እየ ይዛረብ ዘለኹ። ተረዲእኩም? ተዘይፈሊጠ ኣይዛረብን እየ፣ ግን ኣነ ስለ ዝፈልጦ ዛረበኩም ኣለኹ። ኣብቲ ማእሰርቲ ሆቴል ኣይኮነን። ኣለዉ፣ ኣለዉ፣ ሓደ ሓደ ሰባት ኣነ ርእየም ካብ ብሪጌድ ንሓመዱ ንዓይሎምኒ ኣብ ማእሰርቲ ናይ ጀርመን ፕሌይስቴሽን ኣሎ፣ ምሕምባስ ኣሎ፣ ፒሳ ክትበልዕ ከለኻ ከምኡ ዝሓስቡ ኣለዉ። ኣንቱም ሰባት ማእሰርቲ፣ ማእሰርቲ ናይ ጀርመን፣ ኦኬ፣ ሃይሱንግ ኣሎ፣ ጋዝ ኣሎ፣ ኤሌክትሪሲቲ ኣሎ፣ ኦኬ። ካብ ናይ ኤርትራ ይሓይሽ፣ ኦኬ፣ ግን ሆቴል ኣይኮነን። ሆቴል ኣይኮነን። ኣብኡ ሃማን ከም ድላይኩም መስተ ይትሰትንኹም። ከምዚ ሕጂ ጭርሙ ዘለኹም ኣብኡ ቢራ የለን። ሓደ ሓደ ኣለዉ፣ ንዓይ ይብሉኒ፣ ንሕና ኣብኡ ኮይና ቢራ ንሰቲ፣ እንታይ ጸገም ኣሎ፣ ፓርቲ ንገብር፣ ዩቲዩብ ንሰምዕ። ዩቲዩብ የለን ኣብኡ። ሄንዲ ይብልካን። ሄንዲ የለን። ሕጂ በቃ ኣነ እንታይ እብለኩም፣ እንታይ ላበውኩም፣ ንሕና ንውረር ኣለና ብሰላሕታ፣ ንውረር ኣለና ብኢትዮጵያውያን ብሓፈሻ። ተጋሩ ወሩና ኣለዉ፣ ሕጂ ከዓ ኣምሓሩ ክወሩና ደልዮም ኣለዉ። ሕጂ ወይ ንሕና ኤርትራውያን ብሓንሳብ ኮይና ንሰርሕ፣ ወይ በቃ እቲኦም ምስ ኢትዮጵያውያን ኢና፣ ምስ ኢትዮጵያውያን ኢና ንሰርሕ፣ በቃ ንስኹም ዕድልኩም ትርእዩ፣ በቃ ኣብ ኢትዮጵያ ሄድኩም በቃ ኣብኡ ትሰርሑ። ከይድኩም ኣብኡ ሕርሻ ኣሎ፣ ኣብ ራያ ኣለኩም፣ ቁሩብ ጽቡቅ መሬት ኣሎ ኣብ ራያ። ከም ሃዞሙ ሕጂ ኣብ ኤርትራ ብዙሕ ጽቡቅ መሬት ኣሎ፣ ግን ንስኹም ራያ ኣለኩም ዕድል። ኣብ ኦሮሞ ኣሎ ቁሩብ መሬት ጽቡቅ ቀጠልያ፣ ኦሮሞ ብዙሕ ኣሎ። ዓዲ ኣምሓራ ትኸዱ ክእልኹም፣ እሶም ሕጂ ምስ ተጋሩ ሓደ እዮም ኮይኖም ዘለዉ፣ ዳርጋ ምስ ተጋሩ ሕጂ ብሓንሳብ ክኾኑ እዮም። በቃ ሽዑ ናብኡ ትኸዱ። እንታይ ሽግር ኣሎ? ዳግማ ኣብኡ ከይድኩም ሽዑ ትዕንድሩ። በትርን እምንን ኣብኡ ይጽበኣልኩም። ሕጂ እስኪ ዕድል ንሃብ፣ ብዙሓት ድውሉ ኣለዉ፣ መዓት እዮም ታራ ዘለዉ። እስኪ ሓደ ብሓደ፣ እዚ መጀመርታ ደዊሉ ዝሓውና። ያ፣ ሃይ ብሩሽ። ሰላም። ሰላም ንዓኻ ብሩሽ ሓወይ። ባይ ዘ ወይ ንራኸብ እንዲና፣ ንራኸብ ኢና ቀኒና። ሎሚ ምስራሕ ጠፊኤ እምበር ብሩሽ ሓወይ። በቲ ትገብሮ ዘለኻ፣ ብዛዕባ ውሕስነት ዓድኻን ሃገርካን ባህልኻን ብጣዕሚ ሕጉሳት ኢና ኣብርሃም ሓወይ። ብጣዕሚ ኢና ንፈትወካ። ክብረት ይሃበለይ። ኣብዚ እዋን እዚ ንሕና መንእሰያት ኣብርሃም ሓወይ ነቂሕና ኢና። ተረዲኻን? ንስኻ እኳ፣ ነዚ ንባዕለይ እታ ኤርትራ ዓብየ ተወሊደ፣ ንስኻ ግን ኣብ ደገ ተወሊድካ ዝዓበኻ ማዕረ ክንደይ ሃገርካን ክብርኻን ትዕቅብ ከም ዘለኻ ኩሉ ሰብ ፈሊጥካ እዩ ብሩሽ ሓወይ። ተረዳሃኒ? ክንደይ ጸበብቲ ርእሶም ከምዚ ክትብሎም ጸናሕካ፣ ቤት ማእሰርቲ ፕሌይስቴሽን ኣሎ ዝብሉ፣ እዚ ልዕሌና፣ ብፍላይ ልዕሌኻሲ፣ ልዕለይ ከማን፣ ኣነ ኣብ ጀርመን 19 ዓመት ገይረ፣ ያ። ዝፈልጦ የለን። ኣዝዩ፣ ማለት ናይ ሓንጎል እዮም፣ ናይ ሳይኮሎጂካል እዮም ዝጻወቱልካ ኣብቲ ቤት ማእሰርቲ። ብራቮ። ዝኸፍአ እዩ። ብራቮ። ተረዳሃኒ? ልክዕ። ኣብኡሲ፣ እዞም ዓዲ እዚኦም እንታይ መስለካ፣ ብርሽ ሓወይ ትፈልጦም ኢኻ? ሓደ ናይዞም ዓዲ እንታይ ሕማቕ ናይ ጀርመን፣ ሓደ ሰብ ከመይ ኢሉ ከም ዝፅለል፣ ሓደ ሰብ ከመይ ኢሉ ኣንፈቱ ከም ዝስሕት ኣዝዮም ምሁራት ናይ ሳይኮሎጂካል ምሁራት እዮም ዘለዉ ጀርመን። ንሓደ ሰብ ከፅልልዎ ተደልዮም የፅልልዎ እዮም። ብራቮ፣ ናይ ብሓቂ ኣብ ጀርመን ወፂእካ ኣለኻ። ያ፣ ሕጂ ፅቡቅ ገይረ ፈልጦ ሲስተም። ኣነ ምስኦም ኩዕሾ ፃወት፣ ምስኦም ስለ ዝዓበኹ፣ ምስኦም ሞያ ስለ ዝገበርኩ፣ ሰብ ከመይ ኢሉ ይሓምም፣ ከመይ ኢሉ ይፅለል፣ ኣንፈቱ ስሕት፣ እዚኦም ናይ ሓንጎል ዓዲ እዮም። ይፈልጦም ፅቡቅ ገይረ። ሕጂ የለን ኣብ እስር ቤት ኮለ ገና ክትጥንቀቕ ኣለካ፣ ክብርታትካ ክትሕሉ ኣለካ። ኣብርሃም ሓወይ ንፈትወካ ኢና፣ ብዙሕ ንዕዘበካ ኢና። ምስ ሶሎ ሜድያ ከማን ሓንቲ ግዜ ደዋውለ ነይረ፣ ብጣዕሚ ክብረት ኣለዎ ባኻ። እቲ ትገብሮ ዘለኻ ታሪክ ዓድኻ፣ ክብርታትካ፣ ሰላሕታ መፅና ኣለዉ። ኣብርሃም ሓወይ ሰላሕ እንዳሉ ዓድና፣ እዛ ክብርቲ ዓድና፣ ረቢ እግዚኣብሔር ባዕሉ ታሽሚ ገይሩ ተጠማቲት ገይሩ ፈጢርዋ። ኩሉ ሰብ ይጥምታ እዛ ኤርትራ እዚኣ ኣብርሽ ሓወይ። ትክክል። ኩሉ ሰብ ይጥምታ። በቃ ከምዛ ፅብቕቲ ጓል ኩሉ ወዳት ዝጥምታ፣ ኩሉ ሰብ ይጥምታ። ጉድ ረኺብና። ጽቡቅ ኣለኻ። ዋ፣ ሕጂ ሃገርናን ዓድናን ክብርታትናን ንዓቅብ። ኣብ መንግስትና ፀገም ኣለና ወለና ኣብርሽ ሓወይ። ኣነ ንስኻ እንደይራኸብ ተራኺብና ኣብ ጣውላና ከመይ ክንገብር ኣለና፣ ሓድሽ ፕሬዚደንት ክንመርፅ ኣለና ኢልካ ይህን ምሂን እዩ። ዓለም ኣብ ጣውላ እዩ። ኣብ ጀርመን ደረያ ክንደይ ፓርትታት ኣለዋ ኣብርሽ ሓወይ። እዚኦም AfD ፓርታይ ዝበሃሉ እዮም፣ ንስደተኛ ዝፀልኡ ማዕረ ክንደይ ሓነግነግ በሃሉ ኣብ ፓርላማ፣ ግን ሓደ ጀርመናዊ ኣይተሃራርሙ ኣይፈዋግኡን እዮም። ኣብ ጣውላ ጥራሕ እዮም ዝውድዎ። ልክዕ። ኣብርሽ ሓወይ ሕጂ ብጣዕሚ እየ ፕራውድ እዩ፣ ብጣዕሚ ኢና ንፈትወካ። ኣነ ምሳኻ ዘሎ ኣብርሽ ሓወይ ሓንቲ ግዜ በቃ ነዊሕ ክዕልል ደሊ ምሳኻ ምስ ስራሕ እምበር ነድንቐካ ኢና። ብዙሓት ኣለዉ ምሳይ ከማን መንእሰያት ኤርትራውያን ኣብ ዘለኽዎ ትካል። ኣነ ሞያ ሰሪሐ እግዚኣብሔር መስገን ወዲኤ ቢለ ሰርሐ ዘለኹ ብሓደ ትካል ናይ ጀርመን። እንኳዕ ኣብፅሓካ። ብራቮ። ሕጂ ነድንቐካ ኢና፣ ንፈትወካ ኢና። ክብርታትካ ዓቂብካ እትገብሮ ዘለኻ ፃዕሪ፣ ኤርትራዊ ምዃንካ ገፅካ ከፊትካ ኩሉ ትመፆ ዘለኻ ኣብርሽ ሓወይ፣ እዚ ስነድ እዩ ዘሎ። ማንም ሰብ ኣብ ሽምባይ ዶ ሕጂ ሲ ቀደም ከማን ስነድ ነይሩ። ሕጂ ግን ብኣይፎን ብካልእ ቴክኖሎጂ ንሶፍትዌር ማዕቢሉ ዘሎ ሰብ ንዘንቲ ዕለት ስነድ እዩ። እዚኣ ከዲዓ ዘላ ሕጂ ዓዳ ገዲፋ ካልእ ጨርቂ ኣልዒላ ፊዕ ፊዕ ትብል ዘላ፣ ኣብ ነዋሕ መንገዲ ክተራኽበና ኣለዋ። መንገዲ ነዊሕ እዩ ኣብርሽ ሓወይ። ፅባሕ ንግሆ መኹባዕቲ ኣላ። መኹባዕቲ ዴታትና ስዋ ፀንቋላ፣ እታ ሓተላ ትትርፍ፣ እታ ፀሬት እንተሓት ተውርድ ኣላ። ፅባሕ ንግሆ ብኣኽ ስለ ንሓልፍ ኣብርሽ ሓወይ ኩሩዕ ኢኻ ብህዝብኻን ብመንነትካን ብክብርታትካን። ኣብቲ ናይ መንግስቲ መፂና ኖርማል ሰብ ክቃወም ይኽእል እዩ። ኣብርሽ ሓወይ ግን ምስ መን ኮንካ እዩ ቢልና ዘሎ። ስለዚ ብጣዕሚ እየ ዝፈትወካ። ኣብዚኣ ኣነ እንታይ